ሰላም ዝኸበርኩምን ዝኸበርክንን ተኸታተልቲ መደብ ውሑስ ህይወት፣ ከመይ ቀኒኹም? ኣብ ናይ ሎሚ ትሕዝቶ መደብና ስነ ጥበበኛ ሰለሙን ፀሃየ ዝሰደደልና ጽሕፍቲ ኢና ናባኻትኩም ከነብላ። ንስነ ጥበበኛ ሰለሙን ፀሃየ ድማ ብሽም ተኸታተልቲ ናይዛ መደብ ነመስግኖ። እቲ ዝኸበረ ሃብቲ። ሓደ ግዜ ዕድመን ናይ ህይወት ተመክሮን ዝጸገቡ ለባም ሰብኣይ ዝነበርዎም ብርክት ዝበሉ ሰባት ብዛዕባ ሃብትን ሃብታማትን ዕላል ከፈቱ። እቶም ህውኽ ኢሎም ዘይዛረቡ ለባም ሰብኣይ ካልኦት እናተቐባበሉ ክዕልሉ ከለዉ ሰማዒ ጥራይ ኮይኖም ስቕ ኢሎም የዋህልሉ ነበሩ። ዘዝመሰሎም ተዛሪቦም እዮም ኣብ ዝበሉሉ እዋን ድማ፣ "ዝዓበኹም ኣሕዋተይ፣ ዝነኣስኩም ከኣ ደቀይ፣ ጽን ኢለ እየ ክሰምዓኩም ጸኒሐ እሞ ንስኻትኩም እውን ግዴኹም ጽን ኢልኩም ስምዑኒ። ከምዚ ክትብልዎ ዝጸናሕኩም መቸም ሃብቲ ብዙሕ ዓይነት እንድዩ። እቲ ኣብ ዓለም ካብ ኩሉ ዝኸበረ ሃብቲ እንታይ ምዃኑ እስኪ ፍለጡለይ" በልዎ። ነፍሲ ወከፎም ከከም ገምጋሙን ፍልጠቱን ዝኸበረ ዝብሎ ዓይነት ሃብቲ ሰመየ። ሰማይ ጠቀስ ህንጻታት፣ ኢንዱስትሪታት፣ ብሉጻት ዝበሃላ ዓበይትን ንኣሽቱን መካይን፣ ከተማ ዝመስላ ገዘፍትን ዘሕወዝውዛን መራኽብ፣ ኣማኢት ዘሳፈራ ዓበይቲ ነፈርቲ፣ ቢልዮናት ገንዘብ፣ ኮናትል ወርቅን ኣልማዝን ገለ ካብቲ ዝሰመይዎ ዝርዝራት ነበረ። "መና ፈሊጥዋ መልሲ ናይ ሕቶኹም?" ክብል ሓተቶም ሓደ ካብኦም። "ዋላ ሓደ እኳ ዝፈለጣ የለን" መለሱሉ። "እሞ ካብዚ ኩሉ ዝረቑሓናዮ ዓበይቲ ሃብትታትስ እቲ ዝኸበረ ሃብቲ ኣይተጠቕሰን ማለት ድዩ?" ሓተቶም ሓደ ካልእ ከኣ። "እወ፣ ኣይረኸብኩሞን ዝወደይ። ካብኡ ሓሊፍና ደኣ እሞ እንታይ ከነምጽኣልኩም?" በልዎም ዝምልስዎ ጨኒቕዎም። "በሉ ኣስተውዕሉ ክነግረኩም። እቲ ብዓለም ዝኸበረ ሃብቲ ጥዕና እዩ። ካብ ጥዕና ዝኸብር ሃብቲ የለን። ከመይ ኢሉ እንተልኩም፣ ንዝኾነ ሃብቲ መሰረቱ ጥዕና እዩ። ሰብ ብቐንዱ ብህይወት እንተልዩ፣ ሃልዩ ኸኣ እንተጥዕዩ ጥራይ እዩ ሰሪሑ ወይ ጽዒሩ ንዋያዊ ሃብቲ ከፍርን ከጥርን ዝኽእል። እንተጥዕዩ ጥራይ እኮ እዩ ክመሃር፣ ተማሂሩ ኸኣ ብፍልጠቱን ብጥበቡን ክምህዝ ዝኽእል። ጥዕና እንተዘየልዩ ግን ምዕባለ ወይ ስልጣኔ ዝበሃል ነገር ክህሉ ኣይክእልን እዩ። መቐረትን ጸጋን ጥዕና ምስ ሰኣንካዮ ጥራይ እዩ ዝፍለጥ። ስለዚ እዩ ኸኣ ብሰንኪ ሕማም ጥዕና ተሳኢና ጸኒሓ። ሕውየት ምስ ተረኽበ፣ ወይዛ ጥዕና፣ ወይዛ ጥዕና፣ ክትጥዕም በይና ተባሂሉ ዝድረፈላ። እታ ቀዳሞት ወለድና ዘጽንሑልና ዝዓበየት ምርቓ እውን እኮ ዕድመን ጥዕናን ይሃብኩም እያ ትብል። ሰብ ከም ዓቕሙን ክእለቱን ኣብ ድላዮ ክበጽሕን ዝሓለኖ ክገብርን ዝኽእል ምሉእ ጥዕና ምስ ዝህልዎ ስለ ዝኾነ፣ ጸጋ ጥዕና ዝተዓደሉ ሰባት ነዚ ካልኦት ሃብትታት ዝወልድ ዝዓበየን ዝኸበረን ሃብቲ እዚ ምሉቕ ኢሉ ከይጠፍኦም ብጥንቃቐ ክከናኸንዎን ክሕልውዎን ይግባእ ኢሎም ወድኡ እቶም ኣቦ። እቶም ሰባት ከኣ ብሕማም ወይ ሓደጋ ብዝሰዓበ ጉድለት ጥዕና ዘይሓለፈ ዋላ ሓደ እኳ ስለ ዘይነበሮም፣ ተተመክሮኦም እናዘከሩ ነቲ በቶም ለባም ሰብኣይ ዝተዘርበ ምድሪ ዘይወድቕ ቃላት ብኣስተንትኖ ተሰማምዑሉ። ሰብ ድቂ ኮይኑ ኣብ ማህፀን ወላዲቱ ካብ ዝህነጽ ክሳዕታ ተወሊዱ ይሕጸር ይንዋሕ ናይ ህይወት ዑደቱ ብምፍጻም ካብዛ ዓለም ብሞት ዝፍለ፣ ኣብ ጥዕና ጉድኣት ንዘስዕቡ ዝተፈላለዩ ዓይነታት ባህርያውን ሰብ ሰርሖን ተጻብኦታት ዝተቓልዐ እዩ። ስለዚ ኸኣ ኣብ መንጎ ማእለያ ዘይብሉ መዓስ ከም ዘጥቅዖ ዘይፍለጥ ዕቑር ጠንቅታት ሕማምን ሓደጋን እዩ ዝነብር። ብባክቴርያን ቫይረስን ከምኡውን ካልኦት ንዕኦም ዝመስሉ ብዓይኒ ዘይረኣዩ ድቀ ነፍሳት ከከም ባህሪ ናይቲ ሕማም ብውልቂ ይኹን ብመልክዕ ለበዳ ክሓምም ይኽእል። ብሰንኪ ገለ ተግባራቶም ብግቡእ ምፍጻም ዝተሰናኸሉ ውሽጣዊ ኣካላት ኣደዳ ሕዱር ሕማማት ክኸውን ይኽእል። ዘይሰማምዖ መድሃኒት ወይ መግቢ ምስ ዝወስድ ከቢድ ቁጥዐ ኣለርጂ ሰብነት ከስዕበሉ ይኽእል። ንመመላኽዒ ኣብ ዝተጠቕመሉ ኣብ ፋብሪካ ዝፈረየ ቅብኣት ዝርከብ መራዚ ቶክሲክ ባእታ ኣብ ነብሱ ሰሪጹ ኣደዳ ከቢድ ሕማም ክገብሮ ይኽእል። ኣብ ሓደ ህንጻ ደረጃታት እናወረደ ሸተት ኢሉ ብምውዳቕ ዓንዲ ሕቑኡ ተሃሪሙ ክለምስ ይኽእል። ብሰንኪ ገለ ዘጋጥሞ ጸገም ካብ ክቱር ጭንቀት ዝነቐለ ናይ ኣእምሮ ሕማም ክሕድር ይኽእል። ካብ ሓደ ፈጺሙ ዘይረኣዮ ፈላጺ ዕንጨይቲ ብዝነጠረ ግራጭ ዓይኑ ነቒሩ ክዓውር ይኽእል። ብሓደጋ ማኪና እግሩ ኣብ ርእሲ ምቑራጹ ንሓዋሩ ምስቲ መቑረጺ ብዝተኣሳሰረ ቃንዛ መትንታት ነርቭስ ክሳቐ ይኽእል። ኣብ ኲናት ሳምቡኡ ተወጊኡ ኣብ ምትንፋስ እናተጸገመ ክነብር ይኽእል። ምንቅጥቃጥ ምድሪ ብዘስዓቦ ምፍራስ ገዛ ርእሱ ተሃሪሙ ምስ ከቢድ ቃንዛ ርእስን ሕማም ምንፍርፋርን ሕማቕ ህይወት ከሕልፍ ይኽእል። ወዘተ ወዘተ። እቲ ብጥዕና ዘየንብር ካብኡ ዝገደደ ድማ ሞት ዝኸትል ኮላፊ ዕጫታት ህይወት ጸብጺብካ ዝውዳእ ኣይኮነን። ከምኡ ስለ ዝኾነ እዩ ኸኣ ብዙሓት ክሳዕቲ ወዲ ሰብ ብኣፈጣጥርኡ ክነብሮ ዝኽእል ዕድመ 80ታት ይኹን 90ታት ከይጸንሑ ካብ እዋን ዕሸልነት ኣትሒዞም ኣብ በበይኑ ንኡስን ማእከላይን ዕድመታት ብስእነት ጥዕና ዝሳቐዩ ወይ ድማ ዝኸፍአ ብሞት ዕምሮም ዝሓጽር። ጉድለት ጥዕና ከከም ዓይነት ናይቲ ሕማም ይኹን ዓይነት ናይቲ ብሰንኪ ሕማም፣ ሓደጋ ወይ መውጋእቲ ዝስዕብ ስንክልና ክብደቱ ይፈላለ። ብመጠን ክብደቱ ድማ ኣበርክቶን ኣፍራይነትን ሰባት እናነከየ ይኸይድ። እቲ ጉድለት ጥዕና ዝኸፍአ ምስ ዝኸውን ከኣ ነቲ እቲ ግዳይ ራእዩን መደባቱን ዝትግብረሉ ኣካላውን ኣእምሮኣውን ዓቕምታት የማስኖ። ፍጹም ተኣላዪ ኮይኑ ከም ዝተርፍ ክገብሮ እውን ይኽእል። ካልእ ይትረፍ ካብቲ ዓሶ ወይ ኢንፍሉዌንዛ ተታሒዝና ንቁሩብ መዓልታት ብረስኒ ምስ ተለብለብና ዝስምዓና ጥራይ እኳ ጥዕና ምስኣን ማዕረ ክንደይ ንተስፋታት ደቂ ሰብ ከጸልምት ዝፈታተን ወደቓ ምዃኑ ምግንዛብ ይከኣል። ጥዕና ኣብ ዝኾነ ይኹን ካልኢት ናይ ህይወት ብዘይ ምቁራጽ ክህልወና ዝግባእ ጸጋ እዩ። ንሽዑን ንግዜኡን እንነብረሉ ደኣ እምበር ኣዋህሊልና ከነቐምጦ ንኽእል ዝዕቆር ሃብቲ ስለ ዘይኮነ ግን ኣብ ዝኾነ እዋን ክንስእኖ ንኽእል ኢና። ጥዕና መዓስ ከም ንስእኖ ስለ ዘይንፈልጥ ከኣ እዩ ምስ ሰባት ንኽንራኸብ ቆጸራ ክንገብር ከለና ሰብ ሽዑ ግበረና፣ ተቋጺርኩም ኣይበለና፣ ክሳብ ሽዑ ዝጸንሕ ትንፋስ ይሃበና ብምባል ኣብ ቆጸራና ብጥዕና ንምርኻብ ሰናይ ትምኒትና ንገልጽ። ሓደ ብዛዕባ ህይወትን ፍጥረትን ሰብ ብዙሕ ዝፈላሰፍ ሓሳቢ ከስተንትን ከሎ፣ ሰባት ነዛ ዓለም ሓንሳእ ጥራይ ኢና ተወሊድና ንመጻ፣ ነዛ ሓንሳእ ንመጻ ግን ስቓይ ዝተፈራረቖ ህይወት ከነሕልፍ ንግደድ። እንተዘይንውለድ ግዲ ምሓሸና እዩ። መዓስ እሞ ክንውለድ ይኹን ከይንውለድ ምርጫ ተዋሂብና። ግን እንቋዕ ተወለድና። ኣብዛ ዓለም ተፈጢርና ክንነብር እንቋዕ ተዓደልና። ዘይምፍጣር እሞ ኸኣ ካልኣይ የብሉን። ዘይምፍጣር ደኣ እንታይ ከርከቦ? ርግጽ እዩ ህይወት ገድሊ እያ፣ እቲ ዝኸበደ ብድሆኣ ድማ ብጥዕና ምንባር እዩ ኢሉ ይበሃል። ብዛዕባ እዚ ተላዒሉ ዘሎ ንህይወትን ጥዕናን ዝምልከት ኣርእስቲ በብግዜኡ ዝሓድረኒ ዝነበረ ስምዒታትን ሓሳባትን ንሰባት ከካፍል ካብ ዝሕልን ገለ ዓመታት ገይረ ኣለኹ። ዓለም ብሰንኪ እዚ ኣብ ታሕሳስ 2019 ኣብ ከተማ ውሃን ቻይና ብሃንደበት ክላባዕ ከም ዝጀመረ ዝተገልጸ ኣዝዩ ቅልጡፍ ሕማም ተላገብ ኣብተን ቀዳሞት 9 ወርሒ ጥራይ 1 ሚልዮን ሰባት ኣብ ዝተቐዝፉሉ ፍርሕን ዘይርግጽነትን ዝመልኦ እዋን ቅልውላው ትርከብ። በዚ ኮሮና ቫይረስ ዲዚዝ 2019፣ ሕማም ቫይረስ ኮሮና 2019 ንምባል ብኣሕጽሮተ ቃላት ቋንቋ እንግሊዝ ኮቪድ-19 ዝተጸውዐ ብፍጥነትን ስፍሓትን ዝርጋሐኡ ዛጊት መወዳድርቲ ዘይብሉ ለበዳዝን ሳዕቤናቱን ካብ ጫፍ ናብ ጫፍ ትሕመስ ኣላ። ካብዚ ሕሱም ግዜ እዚ ንላዕሊ ብዛዕባ ጥዕና ምዝታይ እዋናዊ ዝኾነሉ ኣጋጣሚ ስለ ዘየሎ እየ እምበኣር፣ ነዚ ንህላዌን ድሕነትን ደቂ ሰብ ዝዓዘዘ ኣገዳስነት ዘለዎ ዝኸበረ ሃብቲ ፍሉይን ዕቱብን ኣቓልቦ ምእንቲ ክንህቦ ሓሳባት ዘካፍል ዘለኹ። ሽሕ እኳ ንኮቪድ-19 ዝምልከት ከም ኣድላይነቱ ሓሓሊፈ ዝጠቕሶ ነጥብታት እውን እንተሎ፣ ኣልዒለዮ ዘለኹ ዛዕባ ጉዳይ ጥዕና ብሓፈሻ እዩ። ኣብዚ ዘለናዮ መበል 21 ዘመን፣ እቲ ዝዓበየ ዛዕባ ዓለምና ኮይኑ ዝርከብ፣ ምስ ግሎባዊ ዋዒ ተኣሳሲሩ ዝመጽእ ዘሎ ኣሉታዊ ምቅይያር ክሊማ ፕላኔትና መሬት፣ እቲ ዝኸፍአ ስግኣት ጥዕና ደቂ ሰብ እዩ። ካብ ኢንዱስትሪታት፣ ኑክሌሳዊ ጸዓት መመንጨዊ ትካላት፣ ዘመናዊ መጓዓዓዝቲ ምድሪ፣ ኣየርን ባሕርን፣ ኣየር ኮንዲሽነራት፣ ፍሪጃት፣ ወዘተ ወጺኡ ንኸባብያዊ ኣየር ዝዕብልኽ በካሊ ጋዛትን ጨረራትን፣ ከምኡውን ብፈሳሲ ሓተላ ይኹን ደረቕ መልክዕ ኣብ መሬት፣ ውቅያኖሳትን ቀላያትን ዝድርበ መርዛም ጓሓፍ፣ ንጥዕናን ቀጻልነትን ዘርኢ ሰብ ካብ ግዜ ናብ ግዜ ዝያዳ ሓደገኛ እናኾነ ይኸይድ ብምህላዉ፣ ኣብ ኣሻቓሊ ደረጃ በጺሑ ይርከብ። ነዚ ግሎባዊ ጸረ ጥዕና ብዝተኻእለ መጠን ንምንካይ፣ ብሓምላይ ጸዓት፣ ግሪን ኤነርጂ፣ ዝፍለጥ ተሓዳሲ ጸዓት ዘተኣታቱ ኣህጉራዊ ፖሊሲታት ብዋዕላታትን ስምምዓትን ተሰንዩ ተሓንጺጹ ኣሎ። ግን ከኣ፣ ብሰንኪ ዝተፈላለዩ ቁጠባውን ፖለቲካውን ረብሓታት ብሓደ ወገን፣ ብሕጽረት ጸጋውን ቴክኖሎጂያውን ዓቕምታት ድማ ብኻልእ ወገን፣ ትግባሪኡ ከምቲ ዝድለ ይሳለጥ ኣሎ ክበሃል ኣይከኣልን። እዚ ዕቑር ስግኣት እዚ፣ ዋላ እኳ ኣመጻጽኡ ሓውሲ ዘገምታዊ እንተኾነ፣ ነታ ብቐንዳ ሰፈር ደቂ ሰብ ዝኾነት ፕላኔት መሬት፣ ተፈጥሮኣዊ ንጽህናኣ ብምዕናው፣ ንጥዕናን ህላዌን ነበርታ ክግመት ኣብ ዘይከኣል ከቢድ ጸገም ዘውድቕ መዓት ስለ ዝኸውን፣ ብእዋኑ ንምክልኻሉ፣ ዓለም ህጹጽ ግብራዊ ስጉምትታት ክትወስድ ጽኑዕ ምሕጽንታታት ይቐርብ ኣሎ። ንሓደ ልቦና ዝመልኦ ስእላዊ ኣገላልጻታት ዘዘውትር ናይ ነዊሕ እዋን መሳርሕተይን ፈታውየይን ብዛዕባ ጥዕና እንታይ ከም ዝሓስብ ምስ ተወከስክዎ፣ ጥዕና ደኣ እሞ መማዝንቲ ዶ ኣለዎ እዩ? መገዲ ጥዕና ዓመት ኪዶ እኳ ዝበሃል፣ ብቴክኒካዊ ቋንቋ ክገልጾ እንተኾይነ፣ ኣምላኽ በቲ ዝጸረየ ንብረት ገይሩ እዩ ፈጢሩና። ብፍጹም ዕረፍቲ ዘይትፈልጥ፣ ካብ ንውለድ ክሳዕ ንመውት ማዕረ ሚእትን ገለን ዓመት ደም ክትጭንጉዕ እትነብር ልቢ ትበሃል ሞተር ገጢሙልና። ስራሕ ሰናቡእ ከኣ ኣሎ፣ ተገሪምካ ዘይትጸግቦ። ንሓንቲ ካልኢት እውን ትኹን ከየቋረጸ ኣየር ከእቱን ከውጽእን ዝነብር ዝበለጸ መናፍሕ እኮ ኢታ። ነገር ፍጥረትና መቸም ተኣምራዊ እንድዩ። ንደም ካብ ሽንቲ ጸሚቑ ዝፈሊ ኩሊት ዝበሃል ኣዝዩ ረቂቕ መኹባዕቲ ድማ ኣብ ክልቲኡ ጎድንና ሰኺዑልና። ኣፍን እዝንን ኣዋሲቡ ከኣ መወዳድርቲ ዘይብሉ ዝተመርጸ ስርዓተ ድምጺ፣ ሳውንድ ሲስተም፣ ተኺሉልና። ኣብ ርእሲኡ እውን እተን ኣእዛን ብቑዓት መትሓዚ መነጽርን ማስኬራን ኮይነን ተወሳኺ ኣገልግሎት ጥዕና ይህባ ኣለዋ። ከም ቃሕ ዝበለና ተንቀሳቓሲ ስእሊ ይኹን ቪድዮ ንስእለሉ ዓይኒ ዝበሃል ብሉጽ ካሜራ ገጢሙልና ድማ ንዓለም ንሪኣ ኣለና። ከምዚ እናበልና ብዛዕባ እተን ከም በዓል ጸላም ከብዲ፣ ከስዐን ቆስጠን ዝኣመሰላ ካብ ሓድሕድ ዝሕልፍ ስነ ህይወታዊ ተግባራት ዝፍጽማ ኣካላት ክንዝርዝር ምኸኣልና። እቲ ኣቐዲሙ ዝተገልጸ ንኣብነት እኹል ብምዃኑ ግን ብሓንጎል ክዛዝም። ኣብ ፍጥረት እቲ ዝዓበየ ንደቂ ሰብ ጥራይ ዝተዓደለ ህያብ ኣእምሮ እዩ። እዚ ሓንጎል እንብሎ ፍሉይ ህያብ ከኣ፣ እቲ ኣሎ ዝበሃል ዝተራቐቐ ኮምፒውተር እውን ኣይዳረጎን እዩ። ብጥዕና ዝመጸ እንዲና ብልቢ ጀሚርና ብሓንጎል በጺሕና። ጥዕና ንወዲ ሰብ ስራሕ፣ ፍልጠት፣ ልቦና፣ ፍቕሪ፣ ተስፋ፣ ፍናን፣ ምዕባለ፣ ኮታ ኩሉ ነገሩ እዩ። ገለ ካብዚ ብዘደንቕ ኣገባብ ተወሃሂዱ ዝሰርሕ ኣካላትና፣ ብዝኾነ ጠንቂ ንቡር ተግባራቱ ምስ ዝሰናኸል ግን፣ ህይወት ጎደሎ ይኸውን። እቲ ማህሰይቲ ክብድ ዝበለ ክኸውን ከሎ ከኣ፣ ዝገደደ መቐረት ጥዕና ጠፊኡ፣ ምስቓይን ጭንቀትን ኣይነበር ዝኾነ ናብራ ይንበር ክብል ብብርቱዕ ስምዒት መለሰለይ። ሓንሳእ ከኣ እስከ ናብቲ ልዕል ኢሉ ዝተጠቕሰ ተፈላሳፊ ዝበሎ ንመለስ። ካብቲ ዝበሎ ከኣ ነዚ፣ ርግጽ እዩ ህይወት ገድሊ እያ፣ እቲ ዝኸበደ ብድሆኣ ድማ ብጥዕና ምንባር እዩ ዝብል ነጥቢ ንውሰድ። ከምቲ ዝገለጾ፣ እቲ ንደቂ ሰብ ኣብ ህይወት ዝገጥሞም ዝሓየለ ብድሆ ብጥዕና ምንባር ምዃኑ ብተግባር ኣብ ህይወትና ዝተመኮርናዮ ሓቂ እዩ። ምንባር ፋይዳ ወይ ትርጉም ዝህልዎ ብዓንደ ርእሱ ጥዕና ምስ ዝርከብ ስለ ዝኾነ እምበኣር፣ ጥዕናና ምሕላው እቲ ዝለዓለ ቀዳምነት እንህቦ ዋኒን ህይወት ክኸውን ይግባእ። ሰባት ኣብ ጉዕዞ ህይወቶም ንኽዓምዎም ብዙሓት መደባት ማለት ፕሮጀክትታት ይትልሙ። እቶም ዝትልምዎም ፕሮጀክትታት ከኣ ብብዝሒ ይኹን ብዓይነት ካብ ሰብ ናብ ሰብ ዝፈላለዩ እዮም። ይኹን እምበር ገለ ንኹሎም ብሓባር ዝምልከትዎም ዓበይትን ቀወምትን ፕሮጀክትታት ኣለዉ። ካብዞም ንኹሎም ሰባት ብሓባር ዝምልከትዎም ኣዝዮም ኣድለይቲ ፕሮጀክትታት እቲ ቀንድን ቀዳማይን ምሕላው ጥዕናን ምውሓስ ድሕነት ህይወትን እዩ። ብኣውርኡ ጥዑይ ህይወት እንተዘይሃልዩ፣ እቶም ካልኦት ከም ምምሃር፣ ሞያ ምጥራይ፣ ምምርዓውን ሓዳር ምግባርን ዝኣመሰሉ ኣገደስቲ ፕሮጀክትታት ክፍጸሙስ ይትረፍ ክህቀኑ እውን ስለ ዘይክእሉ፣ ሓለዋ ጥዕና ዝኾነ መዳርግቲ ዘይብሉ ቁጽሪ ሓደ ፕሮጀክት ህይወት ምዃኑ ኣብ ክትዕ ክኣቱ ኣይግባእን። ክልተ ሳዕ ምሕሳብ ዘድልዮ እውን ኣይኮነን። ቁጽሪ ሓደ ፕሮጀክት ሕብረተሰብ ስለ ዝኾነ ድማ እዩ ኮቪድ-19 ምስ ተኸስተ፣ ከከም ኩነታት እተን ሃገራትን ዝተኸተልኦ ኣገባብን ዓለም ብዓለሙ ኣብ ዕጽዋ፣ ሎክዳውን፣ ወይ ኣብ ምዝሕታል ዕለታዊ ንጥፈታት ኣትዩ ኣብ ምክልኻል እቲ ሕማምን ሓለዋ ጥዕናን ዘተኮረ። ጥዕናና ምክንኻንን ድሕነትና ምሕላውን እቲ ዝለዓለ ቀዳምነት ክንህቦ ከም ዝግባእ ተገንዚብና ብተግባር ንፍጽሞ ግን ክንደይ ኢና? ኣብዚ ዘመናዊ መዋእል ሓሚምና ይኹን ዝኾነ ሓደጋ ኣጋጢሙና ኣብ ሕማቕ ሃለዋት ኣብ እንወድቀሉ ግዜ ናብ ሕክምና ክንከይድ ኩነታትና ስለ ዘገድደና ጥዕናና ከነምልስ ዓቕምና ብዘፍቅዶ ኩሉ ዝከኣለና ክንገብር ንጓየ ኢና። እዚ እቲ ጥዕና ምስ ሰኣንና፣ ምናልባት እውን ሞት ምስ ኣንጸላለወና፣ ህይወትና ከነድሕን እንጽዕሮ እዩ። እቲ ብዓቢኡ ክንሓስበሉ ዘለና ርእሰ ነገር ግን፣ ካብ ሓሚምካ ሕክምና ተኸላኺልካ ጥዕና ዝብል ወርቃዊ መትከል ሓለዋ ጥዕና ተኸቲልና፣ ብኣግኡ ንኸይንሓምም ክንከላኸልን ህይወትና ካብ ሓደጋታት ክንሕሉን ነዚ ቀዳማይ ፕሮጀክት ህይወት ንምትግባር ዘብቅዓና ምዕቡል ባህሊ ናይ ምጥራይ ጉዳይ እዩ። እዚ እዩ ጠንቁ ኢልካ ክግለጽ ዘይከኣል፣ ስለዚ ኸኣ ክትከላኸሎ ዘጸግም ሓደ ሓደ ሕማማት፣ ከምኡውን ከተምልጠሉ ዘይከኣል ገለ ሓደጋታት ህይወት እኳ እንተሎ፣ ነቲ ዝበዝሕ ሕማማት፣ ከምኡውን ንገሊኡ ሓደጋታት ክንከላኸሎን ብጥንቃቐ ክንውግዶን ይከኣል እዩ። ነዚ ክንገብር ግን፣ ጥዕናናን ድሕነትናን ንምሕላው ዘኽእለና፣ ኣብ መዓልታዊ ናብራና ከም ልምዲ ዝሰረጸ መሰረታዊ ፍልጠት ክህልወና ወሳኒ እዩ። እንተኾነ፣ ኣብዚ ዘለናዮ እዋን፣ ኣብ ዝተወሰነ ንኡስ ክፋል ሕብረተሰብና እንተዘይኮይኑ፣ ኣብ መብዛሕትኡ ህዝብና ዕሙቕ ዝበለ ስርጸት ናይ ከምዚ ዝበለ ፍልጠትን ልምድን ኣሎ ክበሃል ኣይከኣልን። ስለዚ፣ ንጥዕና እቲ ዝግብኦ ዕዙዝ ክብሪ ብምሃብ፣ ኣካላውን ኣእምሮኣውን ጥዕናን ድሕነት ህይወትን ዘውሕስ ስልጡን ሕብረተሰብ ንምህናጽ ቀጻልነት ዘለዎ ዝተወሃሃደ ጻዕሪ ከነካይድ የድልየና። እዚ ንቕሓት ሓለዋ ጥዕና ናይ ምኹስኳስ ወፍሪ፣ ስድራ ቤት፣ ማሕበረሰብ፣ ኮሚዩኒቲ፣ ኣብያተ ትምህርቲ፣ መራኸቢ ብዙሃን፣ ብኣውራኡ ድማ ብቑዕ ትካላት ሓለዋ ጥዕና ዘማእከለ ክኸውን ግድን እዩ። ምኽንያቱ፣ ጥዕናዊ ንቕሓት ክሰርጽ ዝኽእል ብቐንዱ ብመንገዲ እዞም ዝተጠቕሱ ኣካላትን ትካላትን ሕብረተሰብ እዩ። ብቕዓት ኣገልግሎት ጥዕናን ድሕነት ህይወትን ብሰፊሑ ብባህላዊ፣ ማሕበራዊ፣ ቁጠባዊ፣ ቴክኖሎጂያውን ፖለቲካውን ኩነታት ሕብረተሰብ እዩ ዝጽሎ። ንመረድኢ፣ ኣብዚ እንነብረሉ ዘለና ዘመናዊ መዋእል፣ ኣታዊ ዜጋታት ክብ ዝበለ ኣብ ዝኾነሉ ዝደንፈዐ ቁጠባ ዝውንን ሕብረተሰባት፣ ህዝቢ እኹል መኣዛዊ መግብታት ረኺቡ ጽሬት ዝመልኦ ምቹእ ናብራ ስለ ዘሕልፍ፣ ሕማማት ወይ ሓደጋታት ኣብ ዘጋጥመሉ ግዜያት ድማ በቲ ዝህሉ ምዕቡል ሕክምና ተፈዊሱ ናይ ምሕዋይ ተኽእሎታቱ ስለ ዝዓቢ፣ ብሓፈሻ ጥዑይ ህይወት ክመርሕ ዘለዎ ዕድላት ልዑል እዩ። ኣባላት ሕብረተሰብ ብህይወት ዝነብሩሉ ገምጋም ዕምሪ፣ ላይፍ ኤክስፔክታንሲ፣ እውን በብግዜኡ እናወሰኸ ይኸይድ። ስለዚ ኸኣ፣ እቲ ካብ ኩሉ መዳያዊ ምዕባለ ሕብረተሰብ ዝርከብ ቀዳማይ ረብሓ፣ ክብ ዝበለ ደረጃ ዘለዎ ሓለዋ ጥዕናን ድሕነት ህይወትን ምርግጋጽ እዩ። ዜጋታት ካብ እዋን ቁልዕነቶም ኣትሒዞም፣ ጽሬት ኣደ ጥዕና ብዝብል ሓቂ ዝምርኮስ ክንክን ጥዕና ብምዝውታር፣ ንዝተፈላለዩ ሕማማትን ሓደጋታትን ክከላኸሉ ብዘኽእሎም ፍልጠት እናተኣልዩ ዝዓብዩሉ ምዕቡል ባህሊ ሓለዋ ጥዕና ክጥረ ኣለዎ። ንኣብነት፣ እዚ ኣብዚ ዘለናዮ እዋን ኮቪድ-19 ሓደ ካብቶም ነቲ ሕማም ንከላኸለሉ ቀንዲ ተግባራት ምዃኑ ዝተረጋገጸ ተደጋጋሚ ምሕጻብ ኢድ ብሳሙና፣ ንብዙሓት ካልኦት ብጉድለት ጽሬት ዝመሓላለፉ ሕማማት እውን ፍቱን መከላኸሊ ስለ ዝኾነ፣ ናብ ደረጃ ማሕበራዊ ልምዲ ማዕቢሉ፣ ኩሉ ሰብ ዘዘውትሮ ባእታ ክንክን ጥዕና ኮይኑ ክቕጽል ዓቢ ትጽቢት ይግበረሉ። ከምኡ ንክኸውን ድማ ብዘይ ምቁራጽ ክጸዓረሉ ይግባእ። ብዘይ ከምዚ ዝበለ ስልጡን ባህሊ ኸኣ፣ ኣብ ስነ ፍልጠትን ርትዓዊ ኣመለኻኽታን ዝተመስረተ ህይወት ዝመርሕ ጥዑይን ኣፍራይን ሕብረተሰብ ክህሉ ኣይክእልን እዩ። እስከ ነዚ ስልጡንን ዘይስልጡንን ባህርያት ናብራ ኣብ ጥዕና ዝህልዎ ሳዕቤናት ዝገልጽ ክልተ ካብ ነዊሕ እዋን ዝፋለጡ፣ ንገለ ዓመታት ግን ከይተረኣዩ ዝጸንሑ ሰባት ወዝቢ ኣብ ጽርግያ ምስ ተራኸቡ ዝተበሃሃልዎ ነስተብህል። ተሰዓዒሞም ሰላምታ ምስ ተለዋወጡ፣ "ገና ድልዱል ኢኻ ዘለኻ መምህር፣ ከምታ ቅድሚ 5 6 ዓመት ዝነበርካያ ኣለኻ፣ ነቕ ኣይበልካን። ብ4 ዓመት ንስኻ ትዓቢ ካባይ። ሕጂ ግን ቆንቂነ ኣነ ምዕባይካ ዝመስል። ንገረኒ፣ እንታይ እዩ እቲ ምስጢር?" በለ ገብረ፣ ጥዕናን ጽቡቕ ትርኢትን መምህር ኣቕኒእዎ። "እንታይ ምስጢር እሞ ኣልዩኒ እንታ ገብረ? ቅብኣት ዝበዝሖ መግቢ ይበልዕን እየ። ቀንዲ መግበይ ኣሕምልትን ጥረታትን እዩ። ምስ ጥዕናይ ዘይሰማማዕ መግቢ ኸኣ ፈጺመ ኣይለኽፎን። መስተ ሓሓሊፈ ኣብ እዋን ምዝንጋዕ ወይ ውራይ ቁሩብ እየ ዝጥዕም። ናይ ዝኾነ ነገር ወልፊ ይብለይን። ንስራሕ ይኹን ቆጸራ ተሃዊኸ ኣውቶቡስ ወይ ታክሲ ዝስቀሎ እንተዘይኮይኑ ብእግረይ ምንቅስቓስ እየ ዝፈቱ። ካብ ኩሉ ሸገርገር ምባል እጸልእ። ክብድ ዝበለ ጸገም ተጋጢሙኒ እውን ከይተረበሽኩ መፍትሒ ክደሊ እየ ዝባላሓት እምበር ኣይጭነቕን እየ" መለሰሉ መምህር። "ኣነ ደኣ ጅንን ኣረቅን ሓዋዊሰ እንዲ ሓመድ ዘስሕኖ። ከምቲ ትፈልጦ ሽጋራ ወላፍ እየ። ሸውሃት ከኣ ይብለይን። ብጀካ ስተ ብላዕ ኣይመጸንን እዩ። ሳላ ባራት እየ ዝዘናጋዕ ግዜ ዝሓልፈለይ እምበር ብገዛይ ሰበይተይ፣ ብስራሕ ሓለቓይ፣ ክልተ ዓበይቲ ጸላእቲ ጥርየ ህይወተይ ሕማቕ እዩ ዘሎ" በለ ገብረ። "ገብረ፣ ኣይትሓዘለይ እምበር ባዕልኻ ኢኻ ጸላኢ ነብስኻ። በዓልቲ ቤትካን ሓለቓኻን እውን ኣንጻር ነብስኻ ብምኻድካ እዮም ጸሊኦምኻ ዝኾኑ እምበር ካልእ ምኽንያት ዝህልዎም ኣይመስለንን። ንሳ ምግብኻ ኣዳልያ፣ ክዳውንትኻ ሓጺባ እናናበየት፣ ንሱ ድማ ኣብ ስራሕ ኣእትዩ ደሞዝካ እናኸፈለ፣ ብመስተን ሽጋራን ጥዕናኻ ከተዕኑ ክሪኡኻ ከለዉ መዓንጦም ዘሕርር ዶ ኣይኮነን? ህይወተይ ዝበደልክዋ ኣክል ኢልካ ምስ ነብስኻ ተዓረቕ። ናብ ልብኻ ተመሊስካ ኸኣ መንገዲ ጥዕና ኺድ። በዛ ዝመጻእኻያ ኣካይዳ እንተቐጺልካ ግን ነብሰይ ዘይቀተልኩ ይትበል" ኢሉ መምህር ኣምሪሩ ብምልባው ተፋነዎ። ኣብ ንቡር ኩነተ ኣእምሮ ሃልዩ ነብሱ ክጎድእ ዝደሊ ሰብ እኳ እንተዘየሎ፣ ከም በዓል ገብረ ዝበሉ ንጥዕንኦም ብዝሃሲ ጎዳኢ ኣገባብ ናብራ፣ ነታ መተካእታ ዘይብላ ሓንቲ ህይወቶም ንሕማምን ምምሳንን ኣሕሊፎም ዝህቡ ወጻዕቲ ነብሶም ወሲኽካ፣ ንጥዕና ሻላ ማላ ዝርእይዋ ሰባት ውሑዳት ኣይኮኑን። እዚ ጥዕና እንጽውዖ መዘና ዘይብሉ ዝኸበረ ሃብቲ ንደቂ ሰብ ኩለንተናና እዩ። ንሱ እንተልዩ ነቲ ንደልዮ ክንረኽቦ ንኽእል። ንሱ ምስ ዝሰኣን ግን ኩሉ ነገር ንስእን። ኩሉ መዓልቲ ደሓን፣ ሓደ መዓልቲ ዘይደሓን ዝብል ብሂል ቀዳሞት ኣለና። ካብ ሕማም ይኹን ሓደጋ ደሓን ኣለኹ ብዝብል ተዘንጊዕና ጥንቃቐ ምስ እነጉድል፣ ግዳይ ሕማም ወይ ሓደጋ ንምዃን ሓንቲ መዓልቲ ከም ትኣክል ዝሕብር ኣበሃህላ እዩ። ጥዕናና እንሕልወሉ ዝበለጸ ተግባር እምበኣር፣ እቲ ንሓንቲ ህሞት እውን ትኹን ክበኩር ዘይብሉ ብጥዕና ናይ ምንባር ገድሊ እዩ። ብመንጽር እዚ ንዓለም ዘሳቕያ ዘሎ ኮቪድ-19 ምስ እንርእዮ ጥራይ እኳ፣ እዚ ሕማም በዚ ተረኺቡሉ ዝበሃል ዘሎ ክታበታት ካብ ገጽ ምድሪ ክሳዕ ዝጠፍእ፣ በቲ ንምክልኻሉ ዝተጸንዐ ኣገባባት ኣብ ቀጻልን ኣዝዩ ጥንቁቕን ሓለዋ ጥዕናና ክንጽመድ ይግባእ። ከይከውን ዝበለስ ከይኮነ ነበረ ከም ዝበሃል፣ ነፍሲ ወከፍና ከይሓምምን ኣብ ሓደጋ ከይወድቕን እቲ ዝድለ ጥንቃቐ እንተ ኣዘውቲሩ፣ ብዝተኻእለ መጠን ጥዕንኡ ዘውሕሰሉ መድሕን ተኺሉ ማለት እዩ። ጥንቃቐ እናሓደረ እዩ ዘሐጉስ። ጥንቃቐ ኣየጣዕስን እዩ። ዝኸበርኩምን ዝኸበርክንን ተኸታተልቲ መደብና፣ ንሕጂ ዘዳለናዮ ትሕዝቶ እዚ ዝተኸታተልኩሞ እዩ ነይሩ። ደጊምና ንስነ ጥበበኛ ሰለሙን ጸሃየ ብሽም ተኸታተልቲ ናይዛ መደብ እናመስገና፣ ዝመጽእ ሰሙን እዩ ክኸውን ምርኻብና። ክሳብ ሽዑ ምርኻብና።